بمولئنا ترباريبنا هم تجارو دليت دخانه ودب أجد سنة دليت دخانه وداب أجد سنة سمرتهون كبدش قالتهون قال بفتسم أنا أجد سنة مجمّر هزبنا سيف نكبر سرعة من قست المسرتنا هزب سرعة من قست كلينا سرع دخانه لعل هايمانة زخانه حقك كلينا هايمانوت مفلات مثلنا هايمانوت ممهاري مثلنا تمرتيت كلنا زفلت نفسي بعلى هايمانوت يعني سلازي هايمانوت تر لهم تاي قبر له أبهز لا يدي مزمز يلي مويت لا يدي مزمز هزب تقرأ بخل مدى يدي مزمز مويتو نابزا بتخرشان مصحسي كم من قد العرفس كابز قبر يدخفل كابيد مسايزي تاي تولوه ها سبس عين خاوسي دخا إزي أنا نمان يبلك الله بسرو كل جزء يتزارو عندهم رجعين أي تصرف النيرهم إذا ما حوار سلامات بحال حدا يقول ولا خنيران مخنياتو عندي سبات خينهم مني خينهم مجمّر يخلطش عسر تخلطي عسر سلسة خني عسر تخلطي أبي كفيلهم تاي تواحيلهم سلسة فلتا قدوا ليه بريتوريال بوليتيكينيا تفرارم مسيمس ازي بزي تصفيعكا بزي انفلاط يوم يقربوا لزبل خريم او يوم بقى اباسات كبهالو شمت كحزو مالتي نور كفوتنو سلازي عدنا ديت سمعه دي جنا ديت وريدا ديت جبر يلي محزن دخونو تاريخات محزن دخونو دمصتات يوم للهنا لزو كله خاطر ربارب بقى تربارب خا تاتينا يا حنتي غورزو حدا منسي وي هم صوتا بزي قدس بلح زخونه مرحي غيرها بقى تو حلافنتو يمرحا هذي خوينو هزبي تግራይ حلم مقدع عشوخنا هاليو هاجر كونيه كايد تاي مالتي هم غير مجمرات تصرغو صرك بمولع تግራዋይን تحيزوا ذا عدي مني كنا غير كان عقب قرن افريقيا هينا يدنا غير كاس سلازي وحلول بدخونه زنور بوليسات تصريخا خالي صرحت خوينو خالي صرحتهم مور اللو بوليس تسلطن بقى كاون اي بوليس راح تقلل اتي زوي بعل بوليس كون لو نوسو كخبر سرعات كخبر دوعلك كخبر منتال بزح سرحتي صبي انديام يتدلهم معدي مالت اتي دمصلو منقدي أبديت زغور ومصحفت له حق منغستي همناي سويدن دوله بزح مصحف لهم حق منغستهم معاتي سلازي اسو بسبب لا طيقهم عبيتي عزيز تفلط خاسامي اندي بروفيسورات يوم تاريخا قلعو لامهرو ترف ساعاتهم او كوميونيتي لاخدو زغلغل له يا ولادي تروتا زوطو يا هايمانتي سرعتي خميت فوليو هايمانتي حقي من يبلص حتى تو ميدو ينغركم كف لهم سلازي زمصو منغدي انا حزت مصتل له راسي خلت عينه هنا امصيا حنتي ناي سويدن هميلا همي مصيم هميلو زلو اتحنتي ناي تግራይ حزي مولو اتكتكون دليا خلاص خم سويدن تخون مالتي بقى واي نوت من تايدين نغورو امبر منقدنا سلط تغورنا يا غوتاتنا ما يتخويتنا له تخوينا ايو سلازي كله نغوروينا كل لاجن بحاده دمص خوينا واناف از اناف بقى اناف قدرت كله وي سلطان ما قدفو ود 8 ود 7 ود 6 قال 6 قال 7 سلطان تحليا كرايم يسرح له اب كرايم يلو بقى او ونجل
ዋ ጥሮታ ዘይወፃኹ ዘንጉዕኒ ኢሉ እዩ ዝብል ኣካል ድሕሪ ጥሮታ ካልእ እዚ ምናይ ኣካል ወንጀል ከም ዝሰርሕሎ ክንገር ኣለዎ ወንጀል እዩ እዞም ኩሎም ወጠምሻ ናይ ኣውሮፓ ደቂ ኣንስትዮ ይኹና ደቂ ተባዕትዮ ዋ ጥርጥር ኣልኮ እዮም ዝመርሑ እቶም ዓበይቲ ደድልዩ ከዓ ይመርሑ እዮም ግን ተቋማት ኣለዎም ንዕኦም ዝሕዝ ፈርደ የብል ኣብ ሓደ ፀሓይ በግበግ ደብልዎም ተስፋይ ሓወይ ኣብ መንጎ ሕቶ ሓተካ በይዛኻ ትምክሕቲ ገዲፍና ተጋሩና ንእንተኮይና ነመስክሮ ኣለና እቲ ትግራዋይነት ኣመስኪርና በሊፅና ተዘይተረኺብና ተጋሩና ተይልና ትርጉም የብሉ ይላል ነቨር በቃ ቫልዩ ኮይ በቃ ሕዚ ኣነሲ ወላ 10 ዓመት ካድኹን ነይሩ ዝመርሕዎስ ንበል ፀገም ንሓመድ ገይርካት ሰሚዕኻኒ ها ተስፋይ ሓወይ ይዛረብ ኣለኹ መስለኒ ኖ ኣመንጎ يودو مو دحري سمعك يودو سو مجمر ጨለ በቃ ብሱሩሲ ዲያስፖራ ለለኹም በተለይ ኣብ ዲያስፖራ ከምዚ ከማይ ነርኹም ብምሉኹም ኣብቲ ዓዲ ሲታ ኢለሎ ዶ ኣብቲ ለለኹም እሱ ደ ንረእዮይ ብሱርኸ እቲ ስርዓተ መንግስቶም ትሕገ መንግስቶም በር ፖለቲከኛ ደኸይፈቱ እዮም ብሱር ኣይፈቱ ወይኮ ሃም ኸልቡ ኮም ዝርእዎ ይቅርዶ ቪኤይትባ ገለባ ምንባ እዚ ጋዕገል ጠምባ መንግስቲ መፁ ብዝሕለፉ መንገዲ ዕፆ ይባ ዋካ መፁ ዋ ከት ስለዚ በዛኹም ነስተውዕሎ ንርእዮ በቃ ማለት ሓደ ናትናታ ይፀገም ነይሩ መንግስታዊ ንግዲ ነይሩ መንግስታዊ ንግዲ ቅርፂ ናይ መንግስቲ ሕዙስ ነጋዴ ካብ እፈርቲ ዓመት ተጋዳልትላ ካብ እፈርቲ ዓመት ተጋዳላ ኢሎ ካብ እፈርቲ ዓመት ወያና ኢሎ ካብ እፈርቲ ጥዕም ኣካል ጎደለሎ ገዛ ለለዎ ኣካል ጎደለሎ ስር ኮንስትራክሽን ገዛ ሰሪሑ ብትክክል ኣካለ ስንኩላት ህዎም ኣበይ ለዚ $1 ትሪልዮን እስክንጎርና ኣበይ ለዚ እዚ ገንዘብ ዝብል ስትንጎርና ኢትዮ ኤርትራ ክየር ከሎ ብናይ እፈርት ገንዘብ ኮ እዩ ባጀት ነይሩ የብልናይ ትካሽዑ ተባሂሉ ትመሊሱ ዶ ኣይትመለሰይ ስለዚ እነ ብዚ ክንኸዶ ፀናሕና መንገዲ ግቡኡ ገይሩ ኩሉ ትግራዋይ ኮ ግቡኡ ገይሩ ኮዩ ወይ ለከይ ኢልኮ ግቡኡ ገይሩ ኮይ በቃ ደያናስሕ ዋ ተመሊሱስ ሰብ የለ ኣብ ትግራይ ደብረፅዮን ድበሃል ኢለሎ በቃ ደብረፅዮን ከዓ ጥፋኣት እዩ ምፅና በቃ ጥፋኣት እዩ ሚኒስተሪ ነይሩ ዋ ኣዋሳ ድመረፀ መንዲ ኣይ ደብረፅዮን እንዲያ ትምሳት ላሰማዕኹም ይነርኩም ዶኹም ታይ ኹንቱና ንምላሽ ሸወደ ይማ ታ ማለት ስለዚ በቃ ማለት ኣንቲ ነኤርትራውያን ንምኩሖ ነርናስ ኢየሱስ ክመፅእ ድማ ልደብረፅዮን ደውርድ ሞትክታኸ ነፍሲ ብኩለ መዳይ ተቐርቅረን እየን ለለባ ማለት ፀላኣ ኣሚንኻስ ምስ ባዕልኻ ትበኣስ ፀላኣ ኣሚንኻ ፀላእና እዩ ኣነ ይርስዖ ሻዕብያ ዝገበሮ ዝልእ ኩለይ ዝነበሩ ተዓጋመናወሉ ዝልእ ኩለይ ዝነበሩ ብምሉኡ ኣርካይቭ ናተይ ግን ኣደታተይ የውፂ ታይ ገይሮም እለኒ እዩ ማስረጃ ኣለኒ እዩ ማለት ኣነ ቆርበት እዩ ኣብ 4 ዕንፀይቲ ዝግተር እምበር ጓል ኣንስተይቲ ኣብ 4 ዕንፀይቲ ገትርካ ተራ ቡምባ ጀሪካን ሃምዳ ቀመጡ ተራ ሒዞም ክደፍሩ ምዚኦም ይለካ ኣለኹ ምዚኦም በፍፅም
ولا بيني تعرف لا يقرب لهم بفتسم يقولوا تقراوين هلا يقدفوا سلازي كلا أدب بهالنجر لي كلا أدب بهالكلا عيتولي سو إذا كله دربينا إذا كله قديفنا أبزيب صحنا إذا كله ما نسي حالك وزوج حوام بدحرقون أبزي هاتو سبب زي ولا عد غيرمو مالتي سو منسي عسل منسي بحساب يكون بقاله كله ناي منسي عسل ابتسخات غورو غبر اجله خغبر له ايو بسور كيتحاسو بفصم كيتحاسو بعلنا نغورو بلو اجله نعمت ጌታቸው ረዳ ተይልኩም ሲ አነ ባዕለይ ጌታቸው ረዳ ኮን ይወሉ ባዕለይ ይወሉ بسر لك ما يبلصي بعلي يقول فكت نابحته خيد تسفاي حوي يعني لي فلاي بحدا نقالو سنبرنا ذكرني نايت امت ጉዳይ قالومي حمل حمه كيفلط ايه دحري عزيم مسفن ترتقل عمتات مثل مرحة بين مكرو فيشالي نعخاز حتى كازلوحو ايكوين كا عدو خوينان قالو سوس لنبرنا حزب تقراي تتقام فون يقبقو قام مريتو كهابتو عمدي مريتي ورقي قال امشوط لوزم سبات لاغلنا نقالس نيرنا اتو حتو حتت لقبقو سبعي لابا خاتم لابلوطي بالمصه ابدي سابالها ني ጋዜጠኛ ነጋዘርኡን ቲትናዮ የደፈረይ ካልኦቱን ግደይ ተስፋይውን አክሱማውያን ሚዲያውን አቅርቦ የኻሉይ ለባውንያ እይዛኻ ውንያ ፈልጣያ ማለት ይኾነይ ድዕት ፈልጣት ሁሉ ምናልባት እግኒኻ ይትኸውን በየነ መክሩ ንልዕሊ 10 ዓመታት ዝመርሕን ትእምት ምሳኹምሎ ንሚዲያ ተቅርብዎዶ አቲትካ የትፈልጥዶ ወይስ ተዘይ ሓቲትኩሞ ምክንያቱ አመይ ጌርካ ትቃለስ ሐምል ነበርካ ስለልፈልጥ ፕሮሚስ ታአትየልና ዶ ንበየነ መክሩ አብ ሚዲያ ከተቅርብዎ ኦዲት ተገይሩ ይፈልጥ ዶ ናይት እምት ገንዘብ ካመን ላመን ይخد ነይሩ አብ ደገ ብመን ይዕቆር ነይሩ ልብል ሕቶታት ብጣዕሚ ካብለን ገምግበካ ነበረ ሳይኾንካ ስለነበርካ ለምንታይ ኢኹም ኣብ አዲስ አበባ ተሓቂፉ ተሎ ጡቂኩም እዚኣ ትገብር ዶ ተስፋይ ሓወይ ኣምለቦ አለ ተለይ ጌርኩም هزل بروميس كتاس ولا يدلي انت حطوي زي ما يبين مكرو كاليت حطوي صنع مود هاي صنع تخال اي تحطو غي حدد كات تسفاي غزي لك اديم حط حنساب اندو دحان انا تعي صلي رؤيتي حتى محواسي امبر صقم يولي حتى غور حتى تخوينو زي حدا زي خلته زي سلسته عزنا بين حزر كالو ግን حتى غور الا هو نابينو جل يغني لي عمنغو سايتبلني مالت تسفاي حساب للفرع نو حتى لي غزل ودي يبلون نخم انت ايدا خنك ودا هيله قصل نو صقم يلن وا تامو خوينو مقالستينا دحان افتحتو مقالست سايقومكم من دحان قصل طري افتقال صح افتي حتها وجل وا
هوس انديها تو عدل هيبكان لها حتى اذا قرب زلخو تو ناي مجمريا حتى ورد تورد يزرب عند غدفو قصنا افتحتو اوكي ادميلن كالاي حتو ها انتي مسلكا تسفاي حاوي ميدياتات نسات زاربولو تو قالس زمرحو سبات ونلو كزي እቱ ቃልስ ዝመርሑ ዘለው ሰባት ከም ዘይተኣምነሎም ኣብ ሚድያታት ወፂኻ ትዛረቡ እሞ ካብኡ ትቃልስ እንደገና መንእሰይ ክድግፎ ከም ዘለው ህዝቡ እንትናገር ነይርካ እቱ ቃልሲ ጀሚርካ ኢኻ ኣጣይሽካዮ ብቃልካው ነጊርካና ክንዲ ዝኸፊለ ገለታት ኢልካና ግን ዝመርሕዎ ዘለው ሰባት ከዓ ኣይተኣምነሎምን እሞ እቱ መንእሰይ ትግራይሲ ኣብቱ ንስኻ ዘይተኣምነሉ ንስኻውን ዘይልኻሉ ኣመይ ገይሩ ከዓስልሲ ዝፀረ ኣካይዳ ወይ ገምጊምኩም ወዲኹም ገለታት ጌርናሲ ወዲና ንኽስቶ ውጪና ኣለና በቃ ቃልስ ፀሪሎ ብዚ ኸይድሎ ኢልኩም ትብሉ ኣብ ዘይኮነ ኣወሰን ኮይንካ ሃምዚ ኣወሰን ኮይንካ ትህብ ኮመንት ወሃቢ ኮይንካሞ ውፁ ወላ እርግፀኛ ይኮንኩን ኣይፎቶ ምን ተቃልሲ ሃምዚ ገብርዎ ኣለው ግን ተቃለሱ ትብለኻሞ ኣመይ ዝኸ ከመይኹም ተጽሪዎ የቀነለይ ክልቴን ሕቶታት ተገዲስካ ትመልሰለይ ثانك يو ወዳለ ተስፋይ ቀጥል ተስፋይ ኦኬ ثانك يو ኣነ በየነ ድበሃል ሰውኣይ ገለ ድበሃል ሰውኣይ ምሳየለይ ሓደ ካልኣይ በየነ ናይ ውልቅ ባእሲ የብለይ ገለ የብለይ ስርዓት ገይርካ ኢኻ ስርዓት ሒዝካ ስርዓት መስሪትካ ተሓተት ትገብሮም ብብደረጃኦም ክሕተቱ ድወኽካ እዚኦም እዮም እምበር ኣነ ኢየሱስ ተመፀለ ምስ በየነ ይኮነ ፈልጦ እየ ናይ ቲሚት ጥራሕ እውን ኣይኮነይ በየነ ምስኦም ተባኢሱሎ ምስቲኦም ተባኢሱሎ ንህዝቢ ትግራይ ኢሎም ዝተባእሱ የለው ባይዘወይ ንናይ ባዕሎም እዩ በየነ ምንታይ ተባኢሱ እውን ይፈልጦ እየ መጀመርያ ገሊፀዮ እየ እውን ቅድሚ ሕዚ በየነ በኽሩስ ተባእሰሉ ንምርጫ ያቕረብዎ ኣብቲ ድሕሪ ፕሪቶርያል ለተስፋ ፅየንዶ መንፅንዶ ኣብቲ ፅየንዶ ድበሃል ቆልዑ መፅኦም ኸርዩ ናብ ገታቸው ጽግዕ ኢሉ ይመስለኒ ትንፈልጦ እዩ መበገሱ እምበር ንህዝቢ ትግራይ ኢሉ ኣይመስለኒ የለይ እውን ስለዚ ክሕተቱ ኩሉ ክሕተት እዩ ይብለካ ኣለኹ ውልክ ኩሉ ክሕተት ኢቭን ኢፍ ናብ ኣዲስ ኣበባ ዝኸድዎ እኮ ኢሉ ሕትት ይብለካ ኣለኹ ስሩ ናብ ኣዲስ ኣበባ ከይዶምሲ መንእሰይና ዝረገፈ መዓዝ ድዩ ስለዚ በየነ ቅድሚ በየነ ኣብቲ ስርዓት ዝነበሩ ሰባት ቦርድ ኣለው ዕድመ ልክዖም እዚ ቦርድ እዚ ናይ ህዝቢ ገንዘቡ ጥራሕ እውን ኣይኮነን ኣብ ትግራይ ትካል ከይህሉ እውን ገይሩ እዩ ዝትካል እዚ ስለዚ ተጋሩ ዓዶም ከይሰርሑ እውን ገይሩ እዩ ወላ ሃፍታም በሎ ወላ መንእሰይ በሎ ከይሰርሕ ኣብትና ሃፍታም ግልጋሎት ከይረክብ ገዛ ከይህልዮ መሶቦ ሲሚንቶ ላሸቀጡ ኩሉ ሰራሚክ ናሸቀጡ ሃምዚ ኩሉ ግዜ ንብሎ ዝግበር ዝነበረ እዩ ሰራሚክ ድመፅእ ካብ ተንበኒ ካብ ምዕራበይ ስርሐሉ እዩ ብዙሕ ነገር ኣሎ ስለዚ ናይ በየነ እውን በየነ ንበይን ድሕተተሉ መስርሕ የብሉ ሕዚ ዝሕተት ሰብ እኮ የለ ሕዚ ጌታቸው ረዳ ይሕተት ኩሉ ይሕተት እኮ እዩ ኩሎም ኮም ክሕተቱ ኩሉ ክሕተት እዩ ብዙሓት ነገራት ኣለው እዮም ዝሕትቱ ማለት እዩ ባዕለይ እውን ዝፈልጦም ስለዚ በየነ ጨዋ እዩ ክካይ በየነ እውን ምሳይ ቃለሰሉ መንገዲ የብሉ
ቃለስ ይል መጽ ተኾይኑን አበይ ከምዝ ቃለስ ለውን አይፈልጢ በየነ ግደፎ ኩላድ ነበረት ካድረሲ ንኣብነት ሰብ እንታይ ለካስ ወላ ዓድና ማለት እዩ ኣብራያ ወላ ሃፍቲ ኪሮ ዘዋ መራሕይ ለካ ኦኬ ዘዋ መራሕዲ ወ ህዝብ መሪጽ ወዲዩ አይሆነ ወ ዘዋ መራሕይ ማለት ሕወሓት ማለት እዩ ፈረ ሕወሓት ማለት ኮይ ሕወሓት እዩ ሕወሓት ያቅሚጥዎ ወረዳ መሓዳሪ ሆነይ ዝተመረጸ ይሆነይ بpolitikaዊ ሕወሓት ዝሰደዶ ወከሎ አው ደቅመጦ እዩ ስለዚህ ህዝብስ ወ ይኹነልና እሱ አሜን አይበለይ ኩሎም ዞም ዘዋም ሓደርቲ ድበሃሉ ናይ ፖለቲካ እንትንዮም ዝሓቶም ፓርላማ ማንነው ተወከልቲ ህዝቢ እውን የውሎም ካቢን እንትን የውሎም ብስሩ ሃምናይ ወረዳ ምክር ቤት ወናይ ወረዳ ምክር ቤት ሎ አፍታ ወረዳ ለሎ ምክር ቤት ወላ በቅንዕናት መረጹ ዘበላሽዎም ዝነበሩ ተምናይ ዘዋ መራሕቲ እዮም ኖት ኦንሊ በየነ ማለት እዩ ካብናይ በየነ ድገድዱ ገበኒ ይዝክ ነግረካ ኣብ ልዕሊ ህዝቢ ዝግበር ኔትወርካዊ ሸርሒ ቁማራት ምክንያቱ ብቀጥታ ኣብ ልዕሊ ህዝቢ ዝውዕል ስለ ዝኾነ ዓውይ ወንጀል ናይ ዘዋ መራሕቲ ድበሃሉ ማለት ስለዚህ ሁሉስ ጽፉፍ ይሆነ ይከለናካ ሁሉስ አው ኮንትሪቢዩት ዝገበረ በቃ ሚሊዮናት ዘአከበ ሚሊዮናት አክውን አይ ብስንክናደ ሃምዝ ኮይኖም ብስንክናደ ሃምዝ ኮይነን ብስንክናደ ኢሎምውን ኮንትሪቢዩት ገይሮምውን አይ አይሕክሙ አይድግፉ ንምንታይ ስርሖም ፍልጥያ ንከይፍለጡውን ወላ ናድለዩ ካውን ብዘይ ድምጽውን ከሕክሙ ከብሉ ኸል ነይሮ አይገብሩወይ ሶ በየነ ጥራህ ይሆነ ይክለካ ኢለ በየነን በይኒ ይሆነ በየነ መንዲ ህወት ስልጣን ንበየነ መንዲ ህወ በየነ ዘበላሽሎ እንተኾይኑ እትኻለ አካል ታይና ገበረ ነይሩ ማእኸላይ ኮሚቴ ዝርዮ ጉዳይ እዚ ካልእ ሰብ ይርዮ ኮዝ ጉዳይ እዚ እዚ ጉዳይ እዚ ዝርዮ ማእኸላይ ኮሚቴ ይክነግረክ ማእኸላይ ኮሚቴ ሙሉኦም ከዓ ገበነኛታት እዮም በቃ ገበን እዮም በቃ ደረጃ ገበኖም ከመይ ዝበለ እዩ ድሓሪ ዝረይ በቃ ሰነደሙን አው ይዝርከብ ሁሉ ስለዚህ በየነ ጥራሕ ከም ዝተበልናዮ ንዓይ ትርጉም የውሊ ከም ስርዓት እዩ እቲ ሕምቀት ንስርዓት ዘገልግልውን ኣሚንሉ ክጥቀም የይሉ ዝኣትንበር ከገልግል የይሉ ስለዚ ኣቲ ዝነበረ እቲ ዝሰርቕ ንዕኦም ስካብ ዘገልገለ ከዓ ስለዘይ ሓትዎ በቃ ኣገልግሎም ለያ በቃ እዚኦም እኮ ብሄረ ሕወሓት እምበር ውድብ ሕወሓት ከይኾኑ በቃ ሕዝ ናትካ ባርያ ደገልግለካ ተኾይኑስ ምንም አይትገብረኮ ባርያ ኻዩ ንባርያ ኻዳማ ታይማ ሃምዝ ወድኻ ኮይ ባርያ ሃም ወድኻማ ወድኻ ሓምቕካስ ታይ ትገብር ኸሙ ማለት እዩ እና ስለዚህ ናይ ሓባር ድኾነ ወንጀል ስለ ድኾነ ተፈጸመ እዚ ወንጀል ዝፈጸሙ ትግራዋይ ናብ ዝከኣቲ ዝገበሩ በስቢስናዶ ሃምዝ ጌርናዶ ረሲዕኹም ወዲኹም ኣብዚ ክልል ዝደይለለይዶ ዋ ደብረጽዮን ታይለና ተበልኻዮ ሕዝታክ ታይ ነይርና ኣብዚ ክልል የለይዶ ኻና ካው ጸለእትና ከዓ ዎ ኣብዚ ክልል ደይለን ደይለ ኮይኑ ታይ ንግበር እዩ ዋ አልያንስ ንኣክብ ቴክኖሎጂ ንጠቀም ሁሉ ንጠቀም ኢሎም ማለት ስለዚህ መጥፈእትና እዞም ጀጋኑ ድበሃሉ ሰለስተ ጊዜ ደጥፎና ሰለስተ ምዕራፍ ድበሃሉ አጥፊኦምና እየ ከነገርኩ
عد خاخوناتي تقبري عد خاسي خوناتي تمسي بفتسم جيجنا دخونا ناو عد خوناتي يمسي سلازي ناي بيّنت رحمة ما يخوني بورد اللوكو بعوي إذا بورد استايقبر لأنه بيّنة تاينا قبرة بيّنة تناي تأمت ودابتاتسي عبدي سابا زلوا لعلي سالاسان قلندين عبدي سابا زلوا بيّنة مكروك مرح تو بيزنس ون تو فاينانشال فلو من هو توم أديس هذا زلوا عف تقرأ زلوا ون دبرتين حزم من اللو عف كل تي تمقيل زلوا سايت أفكان هذه عف كم زخينون علوا أديس هذا صنح قال لي كون سيم حوي كنا قرينا نوقع لنا هو أديس هذا زلوا نايت متكفال بين حيزو تو سيستم كايدو زن بانكتات قلتات تنفقات نايت امت قلتات نسن كايدا السحيزون كزلم غيرهم اللو يبلكا كله تسفح حوي اب ميديا قربسي فتينا اب يوم اب تግራይ ለሎ ያው اب تግራይ ለሎ ሒዞምሎ እዚ ከጋልጸልና ልኽእል ግን ህዝውን ንፋስ ክወቅዑ ልገብር ነበረሰብ በየነ መክሩኡ أبزي تتحابر دوي تو حتى نبر تسفح حوي ومعزك واحد أبزي تتحابر ده نام ميديا مسجد هاي الجور حزي نام ميديا سلز مسجد نعيت هاي الجور اللي أنا بحجيت أرب ربلا بحجيت دلي أب تقرأ حق المسرت كابز اللي هو من تيرنا نمصمي قال لي هنا هزبي تفيو واه هزب بينا دسابة አዲስ አበባ መታክሰር ወርቅ ለለው እንጂ ሳባ ሪሶርስ እኮ የለይ እዚ ባዕሉ ናይ ባንክ ሲስተም ለዎ ባንክ ተኾይኑውን ክራይ ገዛ ተኾይኑውን ኩሉ ተኾይኑውን ሲስተማት ለዎ ፍሉጥ እዩ ስለዚ እዚ አዲስ አበባ ለለ ክበልጽ ትግራይ ለለው ውጪት ለንሪዮ እዚ በየነብዚ ሆነ ተጠቂሙ بينه أو خالي تتقيمه أو تقرأين هاللي تتقيمه إذا خلوا جن ناخلاتنا تجارو حتى خوينو ناخلاتنا تجارو تياك خوينو ناي دك تقرأي دمي عتمي خفيلهم كلنا دتاتنا ورك أن يلا قليل يلا هبان ناي ودينا ناي حوحاتنا توهلا عبزز بسحة سلزي ناي تجارو زي ناي وديو تبال تلس تاوديو سين هيز تقرأ أيات بال نيرا ورا جنزبا قلنا هيز تقرأ كونه يخلي مالتي أو يحتاج سلازنا هيز بس لازخونه بحواري يوم كحطتو يزبل أنا قلي يبلي حزيب لك قالوا كل وانجلني عيا دلالا نورة الله جزع نورة الله ورك تقرأ شيء نيرو أبزح ما خنتات مساراي مسنيرو زحما خنتات دللت نيرو يوم ابزي اذا كله ربح زي ولو مالتي بزح ነገር ሎ خغبري له يحسب اتا خاليت حطها كخيد ودني انا مرحتم خالاتيهم قلمله نو قدفسو مني مرحي مني تمرحي نري متى انا متس تغم زي كركب خليان ده تغم حليو تغم زي كركب خلي مرحنت جن خميو نعنا قدفو همي خد همين قورو سلازي أنا مراحي من إسائيو مراحي تيوت زغفليو مراحي اتيز زوسن اتيز عوات اتيز موت من إسائيو إذا كاو خوانا ناتي أنا تاي قبر نعي قدفو سلازي أنا طفاعتات كي هليو طفاعتات كي موتو طفاعتات كبتنرنايا كي نخيد نصبح زولو نقر سلازي باللي نصبحنا لنا كلاتنا تنصحنا إنا
ቅድምን ጽባሕ የዝወፅ መንገድ እቲ ዝጋገይ ሰውን ከይጋገይ ዘጥፍእ ታሊውን ከይጥፍእ እየ መንገድ ዝእምት ለለኹ ከምዚ ብሎ ከምዚ ኾንሎ ድብል እምበር መሪሕነት ባዕሎም መንእሰዮም ለለው እቶም ኣብኡ ኮይኖም ዝሕግዝዎም ለለው ዓብይ ክብርለኒ ይሓግዝዎም ካብ ናዚ መንእሰይ እዚ ኣሸራሪፉ ዝወስድ እንተሃለወ ብኽልተ ብሰለስተ መንገዲ ቁፅፅር ኣሎ ቁፅፅር እንተሃለየ ግን ሕዚ ድንካእ የለይ ቁፅፅር ዋላ ይሃሊ ሕዚ ድንካእ የለይ ሕዚ ኣይንካእ ሕዚ ኣንውሕኻ እዩ ዝእሰር ማለት እዩ ኣንውሕኻ ተኣስሮ ንሕዚ ክመስሎ ናቲንግ ኦል ዲጂታል በቃ ስለ ዝኾነ ስለዚ ሰብ ሓራ መሬት ተይልካ ሓራ መሬት ኣዲስ ኣበባ ይኾነ መቸስ ስለዚ ኩላትና ብተዋረድ ቃልሲ ከመይ ክዕወት ብዘይ ምንም ክሳራ ምክንያቱ እቶም ኣብኡ ለለው ወይ ንሕ መሲልዎም ለክኾን ክኽእል ወይ ዘይምርዳእ ለክኾን ክኽእል ወይ ኣዲስ ኣበባ ኮይኖም ዝመርሑ ለው ድብለለ እንድዒ እንታይ ክብሎም ዓሻ ድዩ ገለ ድዩ ኣይፈልጢ ኣሜሪካ ኮይና ትመርሐካ ኣላ ዓዲ ሶ እዚኦም እውን ክበርሀሎም ብሓፈሻ ግን እዚ ናብ ጥፍኣት ዝወስድና ኣሎ መንገዲ ጥፍኣት ዝወስድና ኣሎ ሓይሊ ቁፅሪ ሓደ ፀላእ ህዝቢ ትግራይ እዩ በቃ ናቱ ዝርኢ ማለት እዩ ናይ ባዕሉ ጥራሕ ዝርኢ ናይ ውላዱ እውን ዘይርኢ ጥፉእ ድኾነ ማለት እዩ ደቀይ ለውንሲ ደቀይሲ ከቕንዕኒ እዮም ኣነ ተደኸምኩ ዘይብል ሓይሊ እሱ ከመይ ጌርና ነወግድ ናብ ቁፅፅር ነእትዎ ብድሕሩ ለሎ ዛትስ ዋይ ኮይ ኣነ ክሞት የብሎም እዩ ዝብል ዘለኹ ወለ ሶ ብኸምዚ መንገዲ ኢና ንኸድ ለለና መንእሰይ ክወፅእ ኣለዎ መንእሰይ ኣለና እንታይ ማገብር ኣለና እንድሕዳ ደይንመርሖ እንድሕዳ ማነጅ ደይንገብሮስ እንታይ ንገብር ኣለና ካልኣይ ነገር እገለ ክመርሐልና ኢልና ኮይና መፂና ባዕልና ንጅምሮ ባዕልና ንመርሖ ባዕልና ክንመርሖ ተለና ግን ከምቲ ናቶም ስልጣን ንሕዚና ይኾነ ኣነ ስልጣን ኣይደሊ በፍፅም እዞም ንህዝቢ ትግራይ ደውደቑ እንተ ደኣ ቁፅፅር ውዒሎም ንዓይ ዓብይ ስልጣን ይብለካ ኣለኹ በቃ ዓብይ ስልጣን ስለዚ ተጋሩ ብዙሓት እዮም መሊኦም እዮም ንነብሱ ተዘይሉ ፅባሕ እውን እታ መንገዲ ብሕምቀት ተርእይዋ ችላ እትብሎ መንገዲ የለይ ናብ ፍርዲ ቤት ክቐርብ ኣለዎ ካብ ስልጣኑ መፅኡ ማለት እዩ ነፃ ተኮይኑ ነፃነት ተውፀዮ ተዚ ኮይኑ ግን ታሕታት ተኮይኑ ግን ክሕተት ኣለዎ ድብል እምነት ለለኒ ፅባሕ እውን ማለት እዩ ሕጊ ተተኸቢሩ ትግራዋይ ይኽበርሎ ማለት እዩ ትግራዋይ ተተኸቢሩ ትግራዋይ ይረባሕሎ ማለት እዩ ሪሶርስ ተተቆፃፂርካዮ ኣብ ህዝቢ ትግራይ ይውዕሎ ማለት እዩ እዚኦም ንምግባር ግን ብዕቱብ ንኸወዶ ኣለና ኢና ብኩሉ ዓይነት ሞያ ለለዎም መናእሰይ ብኩሉ ብሞያኦም ውዳበ ፈጢሮም ይሕንፅፅ ኣለው እዮም ናይ ፅባሕ ትግራይ ማለት እዩ ኺኢልኻ እዚ ዘይበልዐ በሊዑ ዘይብልኻ ኣለና ትሕቲ መሬት ኣቲና ትሕቲ ህዝቢ ኢትዮጵያ ብሙሉእ ኣቲና ልዕሊ ህዝቢ ኢትዮጵያ ከም ዘለና ዋታይልኻ ከም ትብሎ ደይብሉ ወርድዎ ሶ ሓመድ ዕቀባ ስርሒ ቦለልበሊ ኣዴታትና ዝትፈልጥዎን ይኹን ኩለን ኣዴታትና ትግራይ ዓበይቲ ኣዴታት በተለይ ናይ ገጠርስ ፓንቲ ለለዎን ኣይኮነ ቦለል ናበላ ኣይክፀድቕ ተተኺሉ ናይ ዝተቃፀለ ስርናይ ከልዓ የፅግብቲ ስርናይ እውን ክንደይ ውከት መከራ ይሓሊፉ ክነግረኩም ንዑ እውን ቤተሰብ ብቤተሰብ ሶ እንታይ ክብለካ ደልየ ኣይትጨነቐሉ
داب بلبل بعراينا زبلبل يبلك الله فر نبلو من قدي يلي ما نجينا نقورو نحنا بتسوم زخدو ناي سخران ناي قدم نحنا نفلطو قلزل يلي نبر زفلطو توطاتيو زنببو توطاتيو يناوب ايام قاع سومي تديفي يناوب ايام ينغاغور ايام بحدد نور ايام ولا ازي بزي منم كسارا من اسينا سيف غيرنا نحزي خوني نصباحون صباح اوت عاتي تلنا انترفيشن كوك عاتي كاي دخون حيلي انترفيشن كاتي كاي مس حيل خات عاتي اسريص خايو تايكون خمزلوو حسكا هات عاتي تري خوينو عاتي خان بلعت خوينو واغا يولي سو نزو كل نغرات نمغبار بستوادد ملكو عيز خيد للو قال كترف كل طما انا اغزابير مسجن طقمي دلي ناتي طقمي اتقول توقعو ايو اتقول تتوقعو شتو توقعو بقى هزي تግራይ فويو تيلو بقى تغارو تحيزمو بدحروسن تغارو زنك اكالسي ايمصي كولكالو بفصم بعلوانا غير خايل لخت تግራዋይ بعلوانا انت غير خايو كله بعلوانا ايو كله كنتات كل زفلط ايو سو ندي بعلا كاب قدم زمص بارتي دهونت لمعات ጉጅለ ትምርት ዘይብሉ ገባር ገለ ላምጻኸ አባል ምግባር ኖ ትምርት ለለዎ استمهاره አባለም ገይሮም ንምክር ቤት استمهاره بمغنيات زامن بيድብልጫ ዘይአምን بدرቅና ዝወጽእ ይቆን ለለዎ ተዘይ ኮይኑ አባል ንምብዛሕ ምንም ዘይትፈ حزس ማዘረይ አባል ተገይርኻ ያስታይትብል ኮይና ይትፈልጥ ይዳብ ታኸትብል ያ ብስሩ ንገርኒ ታይትፈልጥ ወርድዋ አው ዓድዋታ ይግበርሉ ይትፈልጥ ተንበንታ ይሉ ይትፈልጥ ሽረታ ይሉ ይትፈልጥ هذا الديسي نامنت አደይ ከማደይ ድበላ ሁላተንሲ ብዛዕባ ትግራይ ሙሉእቲ ብዛዕባ ኢትዮጵያ ሙሉእቲ ብዛዕባ ዞባዊ ኩነታት ለሎ ጎራብቲ ቀርን አፍሪካ ተንቲነን ኣብ ህዝቢ ትግራይ ዝመጽረብሓ አምጽኤን አወራርደን እዚ ድሓድር ዝድሕዝ ኢለንሲ ኢደን ውጽኤን ማለት እዩ ኖ ስለዚ ካብ ዝንወጽእ ኣለና እቲ ንፖለቲካ ዘይኸውን ስራሕ ኢኻ ትፈጥረሉ ስሩሕ ክሰርሕ ኣለዎ ኢኮኖሚ ከድፍዕ ኣለዎ ካብ ዝወጻኢ ኣብ ዘይምልከቶ እቲኻ ወንጀል ይውን ዘይፈልጦ ኣብ ዘይፈልጦ እቲኻ ወንጀል እዩ حاكم ممهرس حاكم تولدو اي تولي هملك حكم حرستاي ما حرس يتفلط حنتك حزار قبوسو بقى حدا كادر دولو همزي هايمانوت مالتي حزبناس هايمانوت كو مصحف قدس كو انببي هونه حزبنا جن بتي قشدو له يدخد حدا قشدو له حدا قش سنبت دولو قال دولو بو يدخد تسجد تلو يسجد صلت تقومبح خات صلت تلعلم دي تلعالي نال خاكو خاطري امبر يلا معرف تايب بهالو حز تايب صحينا ايغونه سلازي خومو يتناي واحد كادر زنبرون خومي بملو حزن زغرع على تريم لهن زغرع جلز بلا وريدون حز تايت بلن زينه بسرو ايفلطوي أفن لله ودبت وليا بقى سخران ودبت ول سخران لا خلي فلطو تأمر يبلن ودبت فلت بعلاوه يبحال بعلا تفلت واي سمي يصلم ولا خالات لا اخون يبحال دتم صريات يونجلو نتينا يتودب ابال اي ونجلي اتم سب نغورنا دمو ما خلاي كوميتي خوينو ابال حوحات خوينو سريقو زريفو أفرد يتطويلو أقول فتنا ولو مسكالنيا طياق أنا تحاتته تطو دولس من يسكن غورنا من اللي يسكن غور يلي احتتي نوري كاوسو تايخون مسلكم
يقللوا ويوصموا تاي خويني مص بدحرو كونتراكتر خويني مص